ሓደ ነገር እዩ። ህድእ ምባል ኣብ ትሕቲ ጋሩ ትዝለ ሓደ ነገር እዩ። ህድእ ምባል ኣብ ትሕቲ ጋሩ ዘይጠፍእ ግደ ንሕረ ድምፁ ነለሊ እንታይ ከም ዝደሊ። ዘይጠፍእ ግደ ንሕረ ድምፁ ነስተውዕል እንታይ ከም ዝብል። ዘይጠፍእ ግደ ንሕረ ድምፁ ነለሊ። ማዕረ ሻሂ ዶ ደንጊካ? ደሓን ጸገም የለን። ኣነ ኸኣ በዚኣ እንደ ቁሩብ ትንበብ ሒዘ። ዋ፣ ኣነ ኸኣ ኣብቲ ክሽነ እንደ ምስውስው ክብል፣ ድሓር ከኣ ቴሌፎናት በዓል ዲቮራ ደው ኢለን፣ ካልኦት ብዙሓት እውን። እዋ። ኣዝዮም ብዙሓት ሰባት ባይብል ስታዲ ክንመጽእ ኢና ኢሎም ሲ። ጽቡቕ እምበኣር። እዋ፣ ኣዝዮም ብዙሓት ሰባት ደው ኢሎም። እዋ፣ ግርም። እዋ፣ ኣነ ግን ገሪመኒ ኣሎ በዚሖም ሲ። እሄ። ምስዚ ዘሎ ኩነታት ሲ ኣፍሪሕኒ እንድዒ፣ ከምዚ ኮንኩ ፍርሕ ፍርሕ ኢለ። ዋ፣ ማለት እኮ እቲ ዘለናዮ ግዜ እቲ ኩነታት ኩሉ ኣዝዩ ቁሩብ ዘሰክፈካ፣ ከምቲ ንሪኦ ንሰምዖ ዘለና እዩ። ግን እንታይ መስለኪ ሩታ ሓፍተይ፣ ቃል ኣምላኽ ሲ ኣብ ዕብራውያን ክዛረብ ከሎ እንታይ ኢሉ? እቲ ዘመን ኣዝዩ ቀረባ እዩ፣ እቲ ዝመጽእ ክመጽእ ኣይክድንጉን እዩ ድማ ዝብል። ጻድቕ ግና ብእምነት እዩ ዝነብር ዝብለና። ኣሜን፣ ኣሜን፣ ኣሜን። ስለዚ ንሕና ኸኣ ብንሪኦ ብንሰምዖ ዘይኮነስ፣ ከምቲ ቃል ኣምላኽ ዝብለና ብእምነት ኢና ክንመላለስ ዝግብኣና። ንሱስ ሓቅኻ። ያ፣ ካልእ ክብለኪ ኸኣ እንታይ ይደሊ? ማለት ሲ ነዚ ዘመን እዚ ክንሪኦ ከለናስ ቃል ኣምላኽ ከ እንታይ ይብለና ክንሓስብ ክንክእል ኣለና። እቲ ዝኾን ዘሎ ኩሉ ብመሰረት ቃል ኣምላኽ ክንሪኦ ከለና እዩ ደስ ዝብለካ። ዘማሪ ሳማ ሓውና ትፈልጥዮ እንዲኺ? እዋ። ኣብታ መዝሙር እንታይ ትብል ኣላ? ኣዝየ ዝፈትዋ መዝሙር። ተሓሊፉ በዚ ኣምላኽ ተሰጊሩ በዚ ጎይታ ተዘሊሉ ክንደይ ቅጽርታት ብየሱስ ኩሉ ተኻኢሉ። ደስ ክትብለኒ መዓት እያ። ብጣዕሚ እግዚኣብሔር ይባርኮ። ስለዚ ርኢኺ ሎሚ ዝኾን ዘሎ ኩሉ ኩነታቱን ካብ ኢድ እግዚኣብሔር ዝወፅእ ነገር የለን። ካብ ቃል ኣምላኽ ስድሪ ዝኸይድ ነገር የለን። ስለዚ ንሕና ከዓ ከም ቀደምና ከዓ ነቶም ኣሕዋት ዌልካም እናበልና ንቀበሎም። እግዚኣብሔር ይባርኽካ። ኣጆኺ ንስኺ ከዓ በርትዒ። እዋ፣ ማዕጾ ከማን ካብ ካለ መፅኦም ይመስለኒ። እዋ፣ ሓቂ ኺ፣ ሶኒ እንደኾና እሞ። ካብቶም በርትዑ፣ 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 ተዓገሱ፣ ጽንዑ፣ ትብዑ። ኣብ ቅልጽም እግዚኣብሔር ኣሚኑ ዝሓፈረ መን ኣሎ ድዩ? ኣይተደርበኹምን፣ ኣይተሓረኩምን፣ እሙን እዩ እግዚኣብሔር፣ ኣይተረሳዕኩምን፣ ኣይተደርበኹምን፣ ኣይተሓረኩምን፣ እሙን እዩ እግዚኣብሔር፣ ኣይተረሳዕኩምን። እሺ፣ መብሩኻት፣ ከመይ ቀኒኹም ኩሉ? ኣምላኽ ይመስገን። ስራሕ ህይወት ኩሉ ደሓን? ሰላም። ሰናይ። ሰናይ። ከመይ ቀኒኹም ንስኹም? ጽቡቕ ኣለና፣ እግዚኣብሔር ይመስገን። ሰናይ። እሞ ኣንጻር ግዜና ምእንቲ ክንከይድ፣ እተን ሓፍትና ክተመስግነልና እሞ ናብ ጸሎት። እግዚኣብሔር ይባረክ። ኦኬ፣ ኣሜን። ሃሌሉያ። ኢየሱስ ጎይታ እዩ። ኣሜን። ኣሜን። ሃሌሉያ። እስከ ብምስጋና ኣብ ቅድሚ ኣምላኽ ክንቀርብ ኢና። ካብ መዓልቲ ናብ መዓልቲ ጾርና እናጾረ ኣብዚ ዘብጽሓና ኣምላኽ ይመስገን። ኣሜን። ኣሜን። ሃሌሉያ። ጼርካኒ ኣለኻ ካብ መዓልቲ ንመዓልቲ ብምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ። ኦ ተተኺለ ኣለኹ ኣብቲ ህያው ቃልካ ጼርካኒ፣ ጼርካኒ ኣለኻ። ካብ መዓልቲ ንመዓልቲ ብምሕረትካ እናቐለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ፣ ኦ፣ ተተኺለ ኣለኹ ኣብቲ ህያው ቃልካ። ኣሜን። ሃሌሉያ። ኣሜን። ኣቦ ስምካ ይባረኽ። ኣሜን። ተመስገን ጎይታ። ኣሜን። ኦ፣ መንፈስ ቅዱስ ተመስገን። እግዚኣብሔር ኣምላኽና ነመስግነካ ኣለና። ኣሜን። ጎይታ ስለ ምትእኽኻብና ሕጂ እውን ክብሪ ንዓኻ ይኹን። ኣሜን። እግዚኣብሔር ኣምላኸይ ሕጂ ድማ ንዝተምሃርናዮ ኩሉ እግዚኣብሔር ኣብ ልብና ክንዓቕሮ፣ ብእኡ ከኣ ክንመላለስ፣ 160 30 ክፈሪ ኣብ ውሽጥና ስለ ትረድኣና ጎይታ የመስግነካ ኣለኹ። ኣሜን። እግዚኣብሔር ኣምላኽ ዝተረፈ ግዜና ኩሉ ንስኻ ሕለፎ። ኣሜን። ክብሪ ኩሉ ንዓኻ ይኹን። ኣሜን። ብሽም የሱስ ኣሜን። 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 ደጊመ እንቋዕ ደሓን መጻኹም ክብለኩም ይፈቱ ብሩኻት። እንቋዕ ደሓን መጻኹም። እግዚኣብሔር ይባርኩም። እቲ ነንመዓልቱ ጾርና ዝጸወር እግዚኣብሔር ስሙ ይባረኽ። ኣሜን። ኣምላክ ምሕረቱ ኣብ ህይወትና ብኹሉ ምእታውና ምውጻእና ዝቆጻጸር ንሱ እግዚኣብሔር ስለ ዝኾነ ኣሜን። ስሙ ይባረኽ። ሃሌሉያ። ኣሜን። ንሎም መዓልቲ፣ ክንዘራረቡ ወይ ዲስካስ ክንገብረሉ ደልዮ ዘለኹ ሓሳብ ነፍሲ ወከፍና ኣብ ወንጌል ማቴዎስ ምዕራፍ 7 ካብ ፍቕዲ 24 ዘሎ ሓሳብ ክንርኢ ኢና። እግዚኣብሔር ይባረኽ። ሎም ድማ እግዚኣብሔር ነፍሲ ወከፍና ቃል ኣለዎ። ኣሜን። እሺ፣ ብሽም የሱስ ተቓል ድማ ከምዚ ይብል፣ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነበ፣ ውሒዝ ወሓዘ፣ ንፋስ እውን ነፈሰ። ነታ ቤት ከኣ ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን። ነዚ ነገረይ ሰሚዑ ዘይገብሮ ኩሉ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነበ፣ ውሒዝ ወሓዘ፣ ንፋስ እውን ነፈሰ። ነታ ቤት ደፍእዋ፣ ወደቐት፣ ኣዋድቓ ድማ ዓብዪ ኾነ እናበለ ቃል እግዚኣብሔር ይዛረብ። ሃሌሉያ። ኣሜን። ሎሚ ክንሪኦ ደለኹ ኣሕዋተይ፣ ብፍላይ ሎሚ ንሪኦ ዘለና ኣብ ዙርያና ጽቡቕ ዘይንሪኦሉ፣ ጽቡቕ ዘይንሰምዓሉ ዘሎ እዋን እዩ። ስለዚ ንሕና ድማ ኣሕዋተይ ነገር እግዚኣብሔር ክንሰምዕ፣ ድምፂ እግዚኣብሔር ሰሚዕና ክንመላለሰሉ ዝግባኣና ግዜ ሕጂ እዩ። እግዚኣብሔር ይባረኽ። ኣሜን። ስለዚ ድማ ከምኡ ይብል ኣሎ ቃል እግዚኣብሔር፣ ከም ምስላ ክልተ ሂብና ኣሎ፣ ክልተ ሰብኡት። እግዚኣብሔር ይባረኽ። እቲ ሓደ ብልሂ ሰብኣይ ኢልዎ ኣሎ፣ እቲ ሓደ ድማ ዓሻ ሰብኣይ ኢልዎ ኣሎ። እቲ ዓሻ ዝብሎ ዘሎ ምኽንያቱ እንታይ ኣሕዋተይ እንተ ኢልና፣ ነቲ ነገር ስለ ዘይሰምዐ፣ ቃል እግዚኣብሔር ኣብ ህይወቱ ስለ ዘየለ። ነቲ ብልሂ ዝበሎ ድማ ነቲ ቃል እግዚኣብሔር ሰሚዑ ነቲ ቤቱ ኣብ ከውሒ ስለ ዝሰረተ እዩ። ኣሜን። ሎሚ ንሕና ኣሕዋተይ ክንሰረተሉ ዝግባኣና እንተሎ፣ ቃል ሓቂ እንተሎ፣ ቃል እግዚኣብሔር ጥራይ እዩ። ኣሜን። ነቲ ቃል እግዚኣብሔር ዝብለና ኣብ ህይወትና ከምቲ ዝግብኦ ግዜን ስፍራን ክቦን እግዚኣብሔር። ኣሜን። ብሓቂ እግዚኣብሔር ድማ ክረድኣና እግዚኣብሔር ይባረኽ። ምኽንያቱ ኣሜን። እቲ ሎሚ ዝደሎ ኣሕዋተይ ንህይወትና ዝነቕነቕ ስለ ዝኾነ፣ ንህይወትና ዝደፍእ ስለ ዝኾነ። ኣሜን። ስለዚ ድምፂ እግዚኣብሔር እንተሰሚዕና ኣሕዋተይ ኣይክንነቓነቕን ኢኻ። ኣሜን። ዙርያና እንታይ ይብል ኣሎ ዘይኮነስ ቃል እግዚኣብሔር እንታይ ይብል ኣሎ እና እንተተመላሊስና፣ ቃል እግዚኣብሔር ድማ በቲ ዝግባኣና መገዲ ክመርሓና እግዚኣብሔር ይባረኽ። ኣሜን። ምኽንያቱ ቃል እግዚኣብሔር ስ እንታይ ኢሉ? ኣባጊዐይስ እንታይ ይገብራ ኢሉ? ድምፀይ ይሰምዓ። ድምፀይ ይሰምዓ ኢሉ እግዚኣብሔር ይባረኽ። ንሕና ኣሜን። ድማ ብሓቂ ሞጋሳ ኣምላኽ ስለ ዝኾንና፣ ጥሪት ኣምላኽ ስለ ዝኾንና ቃል እግዚኣብሔር ክንሰምዕ፣ ምስ ቃል እግዚኣብሔር ግዜ ክነሕልፍ ይግባኣና እዩ። ኣሜን። ስለዚ ንሎሚ በዚ ነገር እዚ ክንዘራረብ፣ እቲ ኣባኹም ዘሎ ሓሳብ ድማ ካባኹም ድማ ክንመሃር ደስ ይብለኒ ማለት እዩ። እግዚኣብሔር ይባረኽ። ስለዚ ኣሜን። በዚ ኣብ መንጎና ክንዘራረብ ኢና። እግዚኣብሔር ይባረኽ። መንፈስ ኣምላኽ ድማ ክረድኣና እዩ። ብጣዕሚ እሺ፣ ክገርመኒ ጸኒሑ። ብሓቂ ንግዜኡ ዝኸውን ቃል ኢኻ ሂብካና። ጎይታ ይባርኽካ። ተባረኽ። ጎይታ ይባርኽካ። በርትዑ፣ በርትዑ፣ ተዓገሱ፣ ጽንዑ፣ ትብዑ። ኣብ ቅልጽም እግዚኣብሔር ኣሚኑ ዝሓፈረ መን ኣሎ ድዩ? ኣይተደርበኹምን፣ ኣይተሓረኩምን፣ እሙን እዩ እግዚኣብሔር፣ ኣይተረሳዕኩምን፣ ኣይተደርበኹምን፣ ኣይተሓረኩምን፣ እሙን እዩ እግዚኣብሔር፣ ነፍሲ ወከፍ ኣዕዚዙ ይባርኽኩም። ዘመንኩም ግዜኹም ኩሉ እግዚኣብሔር ይባርኽ። እሺ ክንጽሊ ኢና። ብሓንሳብ ክነስግነልና እግዚኣብሔር ይባርኽ። ኢየሱስ ጎይታ እዩ። ኣሜን። ቅዱስን ዘለኣለማዊ ዝኾንካ እግዚኣብሔር ኣምላኽና፣ ተፍቅሮ ብወድኻ ብኢየሱስ ክርስቶስ ነመስግነካ ኣለና። ኣሜን። ኣቦ ከም ዝበለ መኣዲ ሂብካ ክንመሃር፣ ነንሕድና ድማ እግዚኣብሔር ክንተሃናነጽ ስለ ዝፈተኻ እግዚኣብሔር ኣምላኽ ነመስግነካ ኣለና። ኣሜን። እግዚኣብሔር ኣምላኽ ሕጂ ድማ ብንወጾ ዘበለ ብንኸዶ ዘበለ ኩሉ ንስኻ ቀቅድሜና ሕለፍ። ኣሜን። ተፍቅሮ ብወድኻ ብኢየሱስ ክርስቶስ ስም ኣሜን። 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 ኣብኣ ከለኹም በሉ ድራር ከምጽእ እየ። እወ። ሩቲ ንዒ ንራ። መሲዩ፣ መሲዩ፣ መሲዩ። ብእዋኑ ገዛ ክንኣቱ። ኧረ ድራር ኢና በሊዕና። መብሩኻት ክትከዱ። ዋና ቤላ ድራር እኮ ቀርባ ኣለባ። እውን ኣሕዋት ሰማዕትነት ዝሓለፉ ጽዋኦም ሰተዩ ህይወት ከይነሓፉ። ሕጅስ ከኣ። ዋ ኣቲ እቲ ማዕጾ ይተዓጸወ እንድዩ። ንስኹም ደኣ ጎረባብቲ ዲኹም ትጽውዑ ዘለኹም እኮ ምርዳእ ኣቢና ኢሎም ቅነስ። ዋይ። ጋህ ኢሉ መን እየን ከዘን ክወጻ ዝጸንሓ? ዋ ሓቂ ፕሮግራም ድዩ ጸኒሕና? ፕሮግራም? ባይብል ስታዲ ጸኒሕና። ኣነስ ግርም እኳ እዩ ዝብለኒ። ገና በቃ ክሳዕ ሕጂ ፕሮግራም ገለ ትብላ ኣለኽን። ዋ እዚ ዘጋጥም ዘሎ ትርእዮ ኣለኽን እንታይ? እዋ ደሓን ማዕረይ። ክሳዕ ከምቶም ካልእ ጴንጠ ዝወስድኹም ገለ ክትኮኑ ትደልዩ ኣለኹም። ኣይተርፈናን እዩ ክወስድ ተኾይና ደኣ ኣኼባ ካልእ ምሕዳግ ግን። ደሓን ዶ ቀኒኺ ኸ ገዛና ከመይ ቀኒ? ገዛና ደኣ ደሓን እዮም። ጠፊእኩም እኮ። ንስኺ ጠፊእኺ ኸኣ። ዋ ኣነ ደኣ እሞ መጽእ ኣለኹ እንታይ ክገብር ኢለ ክመጽእ ሃሌሉያ ክብል ምሳኹም። ኣበይ እሞ ትገብርዮ? ኣየ ኩልና ንጽሊ ኢና እሞ ከምዚ ናትኩም ራእዩልናን ስምዑልናን እኮ ኮይኑ። ግደፍና ግደፍና ደሓን። ዘይትመጽእ ግዳ። ገዛና እኮ ናፊቖምኹም። ኣደይ እኮ እያ ሎማዓንትስ ደሓን ድዮም እዞም ቆልዑ ደሃዮም ግበሪ ኢላ ልኢኻትኒ። ሓቅኺ እንዲኺ ፓስተር ግን ጾምን ጸሎትን ኣትዩ ቀንዩሲ ነዊሕ ኮይኑ። ኣቲ ሩቲ ተረ ስራሕ ገዛ ምውዳእ ድያ ኣቢኪ? ወይ ኢለ ትገልጠምጠም እምበር ለሚደ ኢኻ። ሙሉእ ረፍዲ እኮ በቃ ሸንኮረር ክትብሊ ውዕልኪ። እዋ ሓቅኻ እንዲኻ። እዋይ። ሻሂ ኣላ ውዕይቲ ከምጻልካ ዶ? እሺ ሕራይ ተኸይብለና ደኣ። ሕራይ ማረንካ። Thank you። ማይ ውዕይ እየ ገይረልካ ዘለኹ ቀጠፍ ተደሊኻ ክውስኸካ። ደሓን ጸገም የለን። ደይተዕርፍ እንዳበልኩ ደኣ ስራሕ ውስኸኪ ኣለኹ እምበር ሎማዓንቲ ደኣ ኬክ ደይተዳልውልና። ዋይ ቅጫ ሰንኪተ እንዴ ኬክ ደስ ኢልካ? ድኾነ ሓሳብ መጺኣትኒ ኣላ እሞ ጃስ ንሎማዓንቲ ደሓን ኬክ ግበርልና ኢኺ። ደሓን ከምኡ ኢልካ ዶ ክገብረልካ እየ ጸገም የለን። እሺ ተባረኽ ኣለኹ በሊ ብሳሎን ኮፍ ክብል እየ። ሕራይ ማረይ ሕራይ። ርእሶም ቀቢጾም ዛተውና ክብሪ ንዓለም ክንስቀል ዝማሩና ብግብሪ ደክም ክንሕለ። እሺ እምበኣር ብሩኻት ስለ ዝነበረና ግዜ ንኣምላኽ ኣዚና ነመስግኖ። ሓቢርና ድማ ክንጽሊ ኢና። እግዚኣብሔር ይባረኽ። ብሩኽ ናይ ዘለኣለም እግዚኣብሔር ጎይታ ሰራዊት ብወድኻ የሱስ ክርስቶስ ሽም ስልጣን ተመስገን ነመስግነካ ኣለና። እግዚኣብሔር ወይ ኣብ ዕድሜና ነዚ መዓልቲ ወሲኽካ ከምዚ ኢልና እግዚኣብሔር ወይ ካባኻ ዝኾነ ግዜ ካባኻ ዝኾነ ቃል ኣብ ህይወትና ክንካፈል ነንሕድሕድና ክንመሃር ክንመዓድ ግዜን ዕድልን ስለ ዝሃብካና ኣዚና ነመስግነካ ኣለና። እኖ ሕጂ ድማ እግዚኣብሔር ሆይ ዘለና ግዜ ኩሉ ንስኻ ባርኽ። እግዚኣብሔር ሆይ ብነገር ኩሉ ክብሪ ነቲ ዓቢ ስምካ ይኹን። ብስም ተፍቅር ወድኻ የሱስ ክርስቶስ ሽም ስልጣን ሓደ ኣምላኽ ኣሜን። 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 እግዚኣብሔር ይባርኽ። ኣሜን። ኣሜን። እሺ ሞሽ ሃይበል ሰሓብ ሎም ቴሌፎን ደዊላትልና መጻኹ ሓንሳብ። ሓር ሓር እሺ። ሎማዓንቲ ደኣ ጥዕምቲ ኬክ ኢኻ ተብልዐና ሩቲ። ሎሚ ኬክ ኣዳልያትልክና ኣላ ኣምላኽ ባርካ። እናት ኣትሕዝዮም በሊ ሃብዮም ዝቆርስ ሕዙ ብሩኽ። እንታይ ደበላ ድምፂ ዳ እዩ በለቂ እስከዚ መፅሓፍ ቅዱስ እሊ ኢሊ ኣብልዮ። እንድዒ። ደሓን ዲኻ ዝሓወይ? እንታይ ኢኻ ደሊኻ ክበካ? ናበይ ደኣ ደሊኻዮ? በስመ ኣብ። ወይ በስመ የሱስ። ደሓን ዲኻ? ኣብቲ ኮፍ ነብላ፣ ኣብቲ ኮፍ ነብላ። ነዚ ወለለይ ኤል። ሩቲ ደሓን ዲኺ? እውይ፣ ከይድዋ ይመስለኒ። ርእሶም ቀቢጾም ዝኣተዉ ናብ ክብሪ፣ ንዓለም ክንስቀል ዝማሩና ብግብሪ። ክንደክም ክንሕለን ንባዕኩም ንዝክር፣ ሓቢርና ንጽሊ ንዓዪ ንመክር። ሩቴ፣ ቁርሲ ቡን ከምጽእ? ይኣኽለኒ እዩ። ሻሂ ጥራሕ። ብሓቂ ንእሽተይ ዘይትበልዒ? ኖ፣ ኖ። ወይ ጥራሕ ሰትየ። እሺ በሊ። ገዛናስ ደሃዮም ዶ ጌርኪ? ኣንቲ ገዛና እወ፣ ደሓን ደሓር ከኣ ጥዑይ ጌርና ነዕልል እንዲ ኩሕኩሕ ኣሎ መስለኒ። እንታይ ኣጋይሽ እዮም ድኾኑ መጻኹ በሊ። ሩቴ። ሰላም። ከመይ ቀኒኺ? እግዚኣብሔር ይመስገን። ሩቲ፣ ሰላም ንዓኺ። ከመይ ቀኒኺ? ሰላም፣ እግዚኣብሔር ይመስገን። ደሓን ዶ? ከመይ ቀኒኺ? ከመይ ቀኒኺ? ኩሉ ሰላም? ደሓን ዲኺ? ሰላም ኢና። ከመይ ቀኒኺ? ሰላም። ከመይ ቀኒኺ እስኺ? ኣምላኽ ይመስገን። ደሓን ዲኽን? ኣምላኽ ይመስገን። ይሽክሮ? እወ፣ ሓወይ ኣምላኽ ይመስገን። ብረድኤት ኣምላኽ። ሕጂ ደኣ ደልዲለ። ጽቡቕ ኣለኺ፣ ኣምላኽ ይመስገን። ጎይታ ረድኤኪ። ጠፊእና ንሕና ከኣኒ። ኦይ፣ ኖ፣ ኖ፣ ሆስፒታል ተመላሊስክን ትድውላ ከኣ ኣለኽን እኹል እዩ። ካብ ንላዕሊ እንታይ ይግበርኩም? ስራሕ እንዲኽን። ክንመጽእ ይግብኣና ነይሩ። ኖ፣ ስራሕ እንዲኽን። እኹል እዩ፣ እኹል። ቴሌፎን ምድዋል እውን እኹል እዩ። ደሃይ ፓስተር ከ? ደሃይ ፓስተር ደሓን እዩ። ሊዱ ደሃዩ ገይራ ነይራ። ደሓን ኢሎማ። ደሓን ኢሎማ። ዋ። ባይብል ስታዲ ከዓ ክንጅምር ኢና። ክንጽሊ ኢና። እታ ጸሎትና ክንጅምር ኢና። ናይ ብሓቂ ጽቡቕ። ያ፣ ክንጅምር ኢና። ኣንቲ ሩቲ፣ እንታይ ኢኺ ትብሊ ዘለኺ? ሕጂ ኸኣ ባይብል ስታዲ ክንጅምር? ኣይትፈቅድን ዲኺ? ጥዕናኺ፣ ሰብኣይኪ ተወሲዱ። ሕጂ ኸ እንታይ ኢና ክንደግም? ወይለይ፣ ሕጂ እንዲኻ ደኣ እሞ ዝጽለ መዓረይ። ሕጂ እሞ ኸኣ ክንጽሊ ኣለና፣ ከነመስግን ኣለና። እግዚኣብሔር ዝገበሮ ነገር ከኣሲ ክንነግረሉ ኣለና እምበር፣ ሕጂ ልዕሊ ማንም ግዜ እኮ ሕጂ ኢና ክንእከብ ከማን ዘለና። በላ፣ እስኽንስ ተኣከባ። ኣነስ ኣብዛ ገዛ። ዋይ፣ ኣጆኺ። ኣብ ሕብረት ሓይሊ ኣሎ። ሕብረትናስ ኣይንገድፍን ኢና መዓረይ። ሰኒ እንዴ ማለትኪ እዩ፣ ከም ቀደም ክንበርትዕ ሓብርና። ሕጂ እንዲና ደኣ ክንበርትዕ ዘለና። እታ እምነትና ኸዓ ሕጂ እኮ እያ ክትፍተን ዘለዋ። ብእምነት ክንመላለስ ኣለና ኩሉ ግዜ ሲ። ክጥዕመና ክሓስበና ዘይኮነ ክንመላለስ ዘለና ኩሉ ግዜ ንእግዚኣብሔር ኣብ ቦታና ኩሉ ኮይና ክንመላለስ ክነኽብሮ ኣለና። ሶ ከም ቀደም ክስኻ ከዓ ተሓብርና። ኣይመስለክን? በላ እስከ ንሪኦ ደሓን። ኣጆኺ። እግዚኣብሔር ሓይልኺ መዓረይ። ኣሜን፣ ኣሜን። ንመዓስ ኢኻ ሓሲብኪ ዘለኻ ሩተይ? እወ፣ ኣነ ደኣ ወላ ዝመጽእ ዘሎ ሰሙን ተጀሚርናዮ ጸገም የለን። ሕጂ ደሓን እየ። ከምቲ ናይ ቀደምና ንገብር። እወ። ተገዲድና ንጽሊ። እወ፣ እወ። ጸሎት የድልየና እዩ። ያ፣ ናይ ብሓቂ። ተሰቀዩ ዘለኹ ኣብቲ ጸላም ሸላ፣ እዛ ክብርቲ እምነት ዋጋ ክትከፍሉላ፣ ንብዓትኩም ኮይኑ ዘርኢ ጽድቂ ክስበኽ ብትብዓት ኣብ ምድርና ሓቂ። ኣቦይታ፣ ንምንታይ እዚ ኩሉ ነገር ኣብ ህይወተይ ክፍጸም? ንዒ እስከ ኮፍ በሊ፣ ገልጠምጠም ክትብሊ ኣለኺ። ኣይ፣ እንታይ ገልጠምጠም ኢለ? ዋ፣ ኣጋይሽ በዝሒ እኳ ምስኣይ። እዋ። ኣነ ደኣ ከምዚስ ኣይተጸበኹን ሓቂ ዘረባ። ማዕረ እቲ ትእከብዎም ገለን ዝነበርኩምሲ፣ ዋ፣ ምልስ ምልስ ክብላ እየ ተጸብየ። ኣብዚ ገዛ ኮፍ ካብ ትብሊ እኮ ክንደይ ይኾኑ? እዋ፣ ሆስፒታል ክመላለሳ እንድየን ቀንየን። ሕጂ ኸኣ ክድውላ ቀንየን እየን፣ ስራሕ ኣለወን። ሰብ ከኣ ነናብርኡ እንድዩ ዝምስሎ። ኣነ እኮ ዝገርመኒ ሩቲ፣ ከመይ ጌርኪ ኢኺ ስቲል ንዐአን ትሸፋፍንለን ዘለኺ? እንታይ እዩ በቃ፣ ከመይ ዓይነትኪ ኢኺ? ማለትሲ ብናተን ጥራሕ ዘይኮነ ከኣስ፣ ዋ፣ ሓቂ ዘረባስ ከምዚ፣ I don't know፣ ካልእ ነገር እየ ኣነስ ተጸብየ ነይረ። ሰብ ዓቕሚ እዩ ዝገብር። ድሓር ከኣ ንሰብ ኢልካ ዘይኮንካ፣ ንመን ዲኻ ትገብሮ? ንገዛእ ርእስኻ ኢልካ ኢኻ ትገብሮ። ሰብ ነናቱ እዩ ዝገብር። እሰን ከኣ ዓቕመን ገይረን ካብኡ ንላዕሊ ክገብራ ኣይክእላን። ዝገርመኪ ነገር እኮ ግርም እዩ ዝብለኒ። እንታይ እዩ ዝገርም ስራሕ እዩ? ዋ፣ እንታይ እዩ ዝገርመኒ ዘሎ? ማለት ልዕሊ ንሰብ ዝበጽሖ ዓይነት ነገር እዩ በጺሑኪ ዘሎ፣ ኖ? በቲ ሰብኣይኪ፣ በቲ ጥዕናኺ። ግን በቃ ከምዚ ፍሉይ ነገርሲ ዘይረኣኹልኪ፣ ክትሓዝኒ ክትበኽዪ ገለ ገለ ከምቲ ዝተጸበኹኽስ፣ ኣነስ እኳ ተዳልየ ከማን መጽየ ነይረ ንገዛናስ። በቃ ሕጂ ደኣ ምስ ሩቲ እየ ክቕኒ ኢለዮም እየ መጽየ ከምዛ ትርእይኒ ዘለኺ። ግን ተረኣኹኽስ ኩሉ ግዜ እቲ ሕጉስ መንፈስክስ ዘሎ። ኣነ ከማን ልዕሌኺ ተሾቕሪረ በቃ ሕጂ ዶ ጽባሕ፣ ሎሚ ዶ ጽባሕ እንዳበልኩ። ኣምላኽ ምሳይ ተዘይነብር ነይሩ ካባይ ዶ ኮይኑ መስልኪ? እግዚኣብሔር ስለ ዝረድኣኒ እንዳሃለየ። እግዚኣብሔር ካብ ክንደይ ኣውፂኡ ብህይወት ደው ዘበለንስ ክብሮም እውን ይግብኣኒ፣ ከመስግን እዩ ዘለኒ። ሓቅኺ እሱ ደኣ። ሓቅኺ። ፓስተር ኣብ ቤት ማእሰርቲ ቆልዓ እናተፀርፍካ ካሊእ ይመፅእ። ነዚ ምጉርምራም ተወሲኽካሉ ሲ ትጠፍእ። ከተመስግን ጥራሕ ኢኻ ዘለካ። እግዚኣብሔር ዝገብሮ ፅባሕ ከኣ ኣይትፈልጥን ኢኻ። ስለዚ ኩሉ ግዜ ከነመስግን እዩ ዝግባኣና ማለት እዩ። ሩቲ፣ ኣነ እኮ ምሻሎ ስነ ኣእምራዊ እዚ እምነትኩም፣ እዚ ኣካይዳኹም ገለ ብዙሕ እንዲ ደስ ዘይብለኒ። ግን ማዕረ እቲ ኣብ ህይወትኪ ማዕረ ክንድዚ ለውጢ እንድሕር የምፅእ ኮይኑስ እንታይ እዩ? እስከ ንገርኒ ቁሩብ ኣዕልልኒ። ናትኪ ፀገም እንታይ ድዩ መሲልኪ? ንሰብ ኢኺ ትጥምቲ። እቲ እምነት ግን ሓደ ነገር እዩ። ንሱ ከዓ ክርስቶስ የሱስ። ምድሓን ብየሱስ እዩ። እቲ ኩልና ንፈልጦ የሱስ ንዑ ኢና ነምልኽን ንስዕብን። ሰብ ዘይርድኦ ግን ንሰብ ስለ ዝጥምት እዩ። ስለዚ ብወዱ ዝኣመነ ናይ ዘለኣለም ህይወት ኣለዎ። ናይ ዘለኣለም ህይወት ክትወርስ ከዓ ሓንቲ መንገዲ ብየሱስ ክርስቶስ ምእማን ጥራሕ። ነዚ ከዓ ምስ ኣመንካ ኢኻ ከተምልኾ ኣለካ፣ ክትስዕቦ ኣለካ፣ ዝግባኣካ ከዓ ክትገብር ኣለካ። ሰባት ነናቶም መገዲ ኣለዎም። ጌጋ ናይ ሰብ ዘይኮነ ግን እቲ ኣምላኽ ዝብለካ ነገር ኢኻ ክትስዕብ ዘለካ። ስለዚ እዚኣ ጎዲላትኪ ዘላ ብየሱስ ምእማን እሱ እዩ እቲ ሓቂ። እምበር ናተይ ቅንዕና ኣይኮነ፣ ናይ ፓስተር መንፍዓት ኣይኮነ ትርኢ ዘለኪ። እንታይ ኣለዎ? ኩሉ ግዜ ዝነግረኪ ዝነበርኩ እኮ እዩ። ብየሱስ ምእማን እዩ እቲ ቀንዲ ነገር፣ እቲ ኣውራ ነገር ናይ ዘለኣለም ህይወት ንምርካብ። ድሕሪኡ ከዓ ይስዕብ ነገራት ማለት እዩ። ኣንቲ ኣነ እውን ኩልና ንኣምኖ እንዲና ንብል፣ ግንሲ ማዕረ ክንድዚ ኣብ ህይወትኪ ለውጢ ደምፅእ ተኾይኑስ፣ ዋ፣ ኣነ እውን መድለየኒ። ምእማን ተጀሚርካ ከዓ ምስዓብ ዝበሃል ኣሎ። ስለዚ ከመይ ገይረ ሕጂ? በቃ ከም ጎይታኺ መድሓኒኺ ትቕበልዮ፣ ድሕሪኡ ከዓ ቃል ኣምላኽ ከም ዝብለኪ ትነብሪ። ንሰብ ዘጥምት እውን እኮ የብልክን። ሩቲ ሓፍተይ፣ እቕበሎ። እንድሕር ማዕረ ክንድዚ ዝልውጥ ኮይኑ፣ ማዕረ ክንድዚ ሰላም ዝህብ እንድሕር ኮይንዎ፣ ካብዚ ዘለኽዎ ደኣ ከምዛ ናትኪ እምበር ትሕሸኒ። ናይ ንጸሊ። ንጸሊ። ደድሕረይ ክትብሊ ኢኺ። ሕራይ፣ ኣሜን። እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ የመስግነካ ኣለኹ። የመስግነካ ኣለኹ። ሎማዓንቲ፣ ሎማዓንቲ፣ ናይ ምድሓነይ መዓልቲ ስለ ዝገበርካዮ። ናይ ምድሓነይ መዓልቲ ስለ ዝገበርካዮ። እግዚኣብሔር ሆይ፣ እግዚኣብሔር ሆይ፣ ኣነ ሎሚ፣ ኣነ ሎሚ፣ ሰብ እናሰምዐ፣ ሰብ እናሰምዐ፣ ሰይጣን እናሰምዐ፣ ሰይጣን እናሰምዐ፣ ብኢየሱስ ክርስቶስ ክኣምን፣ ብኢየሱስ ክርስቶስ ክኣምን፣ ከም ናይ ግሊ መድሕነይ ክገብሮ፣ ከም ናይ ግሊ መድሕነይ ክገብሮ፣ ወሲነ ኣለኹ። ወሲነ ኣለኹ። ሎሚ ድማ ንስኻ፣ ሎሚ ድማ ንስኻ፣ ዝገበርክዎ ሓጢኣት ዘበለ፣ ዝገበርክዎ ሓጢኣት ዘበለ፣ ኣብ ምርሳዕ ባሕሪ ክትድርብዮ፣ ኣብ ምርሳዕ ባሕሪ ክትድርብዮ፣ ሓድሽ ህይወተይ ብክርስቶስ የሱስ ዝተመርሐ ክኸውን፣ ሓድሽ ህይወተይ ብክርስቶስ የሱስ ዝተመርሐ ክኸውን፣ ይጽሊ ኣለኹ። ይጽሊ ኣለኹ። ኣነ ድማ ሕጂ፣ ኣነ ድማ ሕጂ፣ ብምሉእ ልበይ፣ ብምሉእ ልበይ፣ ብኹሉ ሓይለይ፣ ብኹሉ ሓይለይ፣ ብኹሉ ጉልበተይን መንፈሰይን፣ ብኹሉ ጉልበተይን መንፈሰይን፣ ንዓኻ ክስዕብ እየ። ንዓኻ ክስዕብ እየ። ንስኻ ደግፈኒ። ንስኻ ደግፈኒ። ንስኻ ርድኣኒ። ንስኻ ርድኣኒ። ብሽም የሱስ። ብሽም የሱስ። ኣሜን። ኣሜን። ኢኺ? ኣሜን። ሕጂ ኣብ ሰማያት ዓቢ ሓጎስ ኮይኑ። ኣሜን። ኣሜን። ሰይ፣ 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 ሰይ። ኣነ፣ ተስእ! እንካ፣ እዚ ናይ መዓልትኻ እዩ። ናይ። ክስበኽ ብትብዓት ኣብ ምድርና ሓቂ። በርትዑ፣ ተዓገሱ፣ ጽንዑ፣ ትብዑ። ናብ ዝኸበርካን ብልቢ ዝተናፈቕካን ክቡር በዓል ቤተይ ሙሴ፣ ብመጀመርያ እቲ ካብ ኩሉ ዝበልጽ ሰላም ኣምላኽ ምሳኻ ይኹን። ከመይ ኣለኻ? ጥዕናኻ ከመይ ኣሎ? ኣነ ኣምላኽ ይመስገን ጽቡቕ ኣለኹ። እቲ ኣብ ቅድሚ ዓይንኻ እተፈጸመ ስቓይ ውልዱካ እንተ ኸልኣኒ፣ ካብ ጸጋ ኣምላኽ ግን ኣየጉደለንን። ሙሴ ሓወይ፣ ዘይምህላውካ ይቖረኒ፣ ንዓኻ እንክዝክር ናፍቖት ይወረኒ። ግናኸ፣ ከምዚ ሕጂ ኮይኑ ይዝከረኒ፣ እተይ ብዘይ ፍቓድ ኣምላኽ ስድሪ እውን እንተኾነት ኣይትኸውንን'ያ ክትብለኒ። ኣብ ቃሉ ይምለስ እሞ ይገርመኒ። ብዙሕ ዝዓይነቱ ፈተና ኣሎ ክትብለና፣ መዓስ ይመስለና ነይሩ ዋጋ ዘኽፍለና። ቃል ኣምላኽ ይፍጸም እዩ ኣባና፣ ግና ኣለዎ ረብሓ ናይ ዘለኣለም ህይወት ዘውርሰና። ሙሴ ሓወይ፣ ኣጆኻ፣ ብኣይ ኣይትሰከፍ። ጸጋ ኣምላኽ ኣትቢዑኒ እዩ። እግዚኣብሔር ኣብ ኩሉ ኣሰንዩኒ፣ ኩሉ ምሉእ እዩ፣ የለን ዝጎደለኒ። መዓረይ፣ ብዙሕ ይናፍቐካ። ደጊመ ክሳብ ዝጽሕፈልካ፣ ጸጋ ኣምላኽ ይኹን ምሳኻ። ቻው። ርእሶም ቀቢጾም ዘተው ናብ ክብሪ፣ ንዓለም ክንስቀል ዝማሩና ርእሶም ቀቢጾም ዘተው ናብ ክብሪ፣ ንዓለም ክንስቀል ብልቢ ዝፈትወኪ ዘፍቅረክን ኣብታ ትመጽእ መንግስቲ መዋርስተይን መተዓይተይን ዝኾንኪ ሩት ከመይ ኣለኺ? ኣነ እቲ ሰማይን ምድርን ዝፈጠረ ህያው ኣምላኽ ይባረኽ፣ ብጣዕሚ ሰናይ ኣለኹ። ሩት ሓፍተይ፣ ብዛዕባኺ ክሓስብ ከለኹ ብጣዕሚ እዩ ዝስምዓኒ። ኣብቲ ኣብ ጎንኺ ክኾነሉ ዝግብኣኒ ግዜ ምሳኺ ብዘይምህላወይ። ብፍላይ ኣብቲ መጀመርያ ኣብ ቤት ማእሰርቲ ዝመጻኽሉ ኣዝዩ ከቢዱኒ ነይሩ። ስጋይ ብጣዕሚ ተሰቅዩ። ምስ ጎይታ ድማ ክወራረድ እየ ጀሚረ ነይረ። ምቕባሉ ስኢነ። ሓደ ወጋሕታ ግና መንፈስ ኣምላኽ ብሓይሊ ነታ ዝነበርኩዋ ክፍሊ መልኣ እሞ፣ እዚ ክብሎ ዘይክእል ሰላምን ትብዓትን መልኣኒ። ሓደ ነገር ድማ ተረዲኤ። ጎይታ ኣብዚ ቦታ እዚ ብዕላማ ንሓደ ዕዮ ከም ዘቐመጠኒ ተረዲኡኒ። ስለዚ ድማ ብጣዕሚ ተጸናኒዐ። ሩት ሓፍተይ፣ በጃኺ፣ ብዛዕባይ ብዙሕ ኣይትሕሰቢ ኢኺ። ንስኺ ጥራይ ነብስኺ ኣይተውድቒ። ኣጆኺ በርትዒ። እግዚኣብሔር ሓይልና እዩ። ሎሚ ከምዚ ንሪኦ ከባቢና ብዙሕ ነገር እዩ ዝኸውን ዘሎ፣ ንምስምዑን ንምርኣይን ዘይጥዑም። ግና ሓደ ነገር ይፈልጥ፣ እቲ እንኮ ተስፋና ምምጻእ ክርስቶስ ኣብ ኣፍ ደገ እዩ። ስለዚ ልዕሊ ዝኾነ ሎሚ ክንዓይን ክንነቅሕን ነቶም ኣብ ጸልማት ዘለዉ ድማ ናብቲ ዘገርም ብርሃን ከነምጽኦም ብዙሕ ስራሕ ኣሎና። ስለዚ እዚ ኣብ ህይወትና ዝኸውን ዘሎ ጎይታ ሓደ ነገር ኣባና ክዓዮ ዝደለየ ነገር ኣሎ እሞ በዚ ክንሕጎስ ይግብኣና እዩ። ጎይታ ይባርክኪ ሩት ሓፍተይ፣ ብጣዕሚ እየ ዝናፍቐኪ። ካብ ሓውኺ ሙሴ። ሰርጀንት፣ እሱር ኣብ ቁጽሪ 3 ዘሎ ሒዝካለይ ምጻእ። እቶ። ቁጽሪ 3። ኮፍ ኣብሎ። ወዲኻ ኣለኻ። ሕራይ ሙሴ፣ ሎማዓንቲ ምሳኻ ክልተ ጉዳይ ኣለዋኒ። እታ ናይ መጀመርያ፣ እቶም ምሳኻ መተዓይትኻ ከማኻ ዝኣመሰሉ ሰባት ኣስማቶምን ኣድራሻኦምን ኣብዚኣ ጸሓፈለይ ኢኻ። እታ ብሩኽ ሓወይ። ብሩኽ ኣይትበለኒ። ጽጋባ። ጸሓፍ። ኣነ ቅድሚ ሕጂ እንተቐዲመ ዝበልኩኸ። ንሳ እያ መልስኻ? ካልእ ዋላ ሓደ ዝፈልጦ ሰብ የብለይን። ኣሃ፣ ጽቡቕ ሕራይ። በል፣ እታ ካልኣይቲ ክሓተካ እየ። እዚ ኣነ ዘምልኾ ኣምላኽ፣ እዚ ኣምላኸይ ትብሎ ዘለኻ፣ ድሕሪ ሕጂ ኣይእከብን እየ፣ ድሕሪ ሕጂ ዝኾነ ምንቅስቓስ ኣይገብርን እየ ኢልካ ኣብዚኣ ፈርመለይ፣ ብሰላም ከኣ ናብ ስድራኻ ክትከይድ ኢኻ። ክቡር መርማሪ፣ ኣነ ፈሪመ ዝኣተውኩ ኣምላኽ የብለይን። ፈሪመ ዝወጻሉ ምኽንያት ድማ የብለይን። ኣነ ዝኽተሎ ኣምላኽ መገድን ሓቅን ህይወትን ዝበለ ክርስቶስ ንሱ በይኑ ጥራይ። እምበኣር ኣብዚ መጺኻ ኸኣ ትዛረብ ኣለኻ መሊስካ። ኣሃ፣ በል ደሓን፣ ተረዲኤካ ኣለኹ። እቲ ኣምላኸይ ኢኻ ትብሎ ዘለኻ፣ ኣብዚ ቤት ማእሰርቲ መጺኡ ተድሒኑካ ሓቢርና ክንርኢ ኢና። ሰርጀን፣ ንዓይ ኣላ ውሰዶ። ካብ ሎማዓንቲ ጀሚርካ ሰሚዕኻ፣ ብዘይ ናተይ ትእዛዝ ዝብላዕ ይኹን ዝስተ ከይትቦ። ከምዚኦም ዝኣመሰሉ ጸጋበኛታት ክበልዑ ይግብኦምኒ። ያላ ዕለፍ ኪድ ውሰዶ። ካብ ማእከል ጉባኤ ተመቓሕኩም ብሃንደበት፣ የሱስ ንኸይስበኽ ኣብ ኣደባባያት። ኣሕዋተይ ኣሓተይ፣ ሰላምታ ይብጻሕኩም። ሰዓረ፣ ከመይ ውዒልካ? ጽቡቕ፣ ጽቡቕ፣ ደሓን ዶ? እግዚኣብሔር ይመስገን፣ ሰናይ። ደሓን ዲኻ እስኻ? ደሓን እየ፣ ደሓን እየ። ጽቡቕ፣ ጽቡቕ፣ ኣምላኽ ይመስገን። ጽቡቕ፣ ከመይ እስኻ? ኣምላኽ ይመስገን፣ ኣነ ኸኣ ደሓን እየ። ከመይ ትኸውን እስኻ? ደሓን እየ፣ ኣልሓምዱሊላህ። ሰናይ ኣምላኽ፣ ህይወት። ቤላ፣ ቤላ። እግዚኣብሔር ይባረኽ። ሰዓረ፣ ብምንታይ ኢኻ ኣቲኻ ኣብዚ? ያ፣ ከም መእተዊነ ዝፈልጥ እየ ነይረ። ከመይ ማለት? ኣጋጣሚ ኣብ ገለ ከም ገለ ክንጨድዕ ኢና ተታሒዝና። ኦ፣ እሞ ገለ እዮም ረኺቦምኻ? ኦ። በል ደሓን፣ እንታይ ክብለካ ደሊ መስለካ ሰዓረ ሓወይ? ኦ። እታ ዝገበርካያ እኳ ጽብቕቲ ኣይኮነን፣ እንታይ ኢኻ ክንጭድዕ ዲኻ ዝበልካ? ኦ፣ ኣጋጣሚ ተወሓሒድና ሸዋዒ። እንገለ ክንብል ክሳብ ኢና። ከምኡ እዩ። ደሓን በል፣ እንታይ ክመኽረካ ደሊ መስለካ ዝሓወይ? ስርቂ ሓጢኣት እዩ ዝብል ቃል ኣምላኽ። ስለዚ ደጊምካ እዛ ነገር እዚኣ ኣይትድገማ ኢኻ እሞ፣ እንታይ ክብለካ ደሊ ኸኣ? ኦ። ብዛዕባ ቃል ኣምላኽ ትፈልጥ ዶ? እንታይ ትፈልጥ ብዛዕባ ቃል ኣምላኽ? መጽሓፍ ቅዱስ ተንብብ ዶ? ላ፣ ኮይንና ቤልና ሪናዮ ከማን ኣይንፈልጥን። በል ደሓን ኣጆኻ። እግዚኣብሔር ኣብዚ ምህላው ንኣኻ የፍቅረካ እዩ። ብኹሉ ነገር ክትጨናነቕ የብልካን። በቲ ዝገበርካዮ ነገር ከኣ ክትእረም ኣለካ። ሰብ ኩሉ ግዜ ከምኡ ኢሉ ኣይነብርን እዩ። ስለዚ እግዚኣብሔር ኣዝዩ እዩ ዝፈትወካ፣ እግዚኣብሔር ከኣ ኣዝዩ እዩ ዘፍቅረካ ዝሓወይ። ስለዚ ምስዚ ኣምላኽ እዚ ክትላለ ሎሚ ክምዕደካ ዝሓወይ። እግዚኣብሔር ስሌኻ ኣብ መስቀል ዝወዓለ ንሱ በይኑ እዩ። ምእንታኻ ክብል፣ ምእንቲ ሓጢኣትና ክብል፣ ስሌና ኣብ መስቀል ዝወዓለ ንሱ በይኑ ኣምላኽ እዩ። ስለዚ ምስዚ ኣምላኽ እዚ ክትላለ፣ ምስዚ ኣምላኽ እዚ ክትዕረቕ ጥራይ እየ ዝምዕደካ ኣነ። ስለዚ ኣጆኻ በርትዕ ኢኻ። እግዚኣብሔር ከኣ ክረድኣካ እዩ። ኦኬ፣ ሕራይ። ኣጆኻ በል፣ ብሩኽ ለይቲ፣ የዕርፍ ኢኻ። ሕራይ፣ ሕራይ። ጽባሕ ንግሆ ነዕልል። ጽባሕ ንግሆ ጽቡቕ ጌርና ነዕልል። ኦኬ፣ ኦኬ። ተባረኽ ዝሓወይ። የቐንየለይ፣ የቐንየለይ። ተባረኽ ዝሓወይ። እሺ፣ እሺ። መርሓባ ሙሴ። ሰላም፣ ከመይ ውዒልካ? እግዚኣብሔር ይመስገን። ደሓን ዶ? ደሓን ዲኻ? እዚአን መልእኽቲ ኣለዋ። መልእኽቲ? ኣንቢብካ ቀልጢፍካ ምለሰለይ ኢኻ። ምኽንያቱ ከም ዝትፈልጦ ስለ ዘይፍቀድ። ካብ መን እዩ ግን? ደሓን፣ ምስ ኣንበብካያ ትፈልጦ ኢኻ። ሕራይ፣ እሺ። ግን ንምንታይ ኢኻ ማዕረ ክንድዚ ሓላፍነት ወሲድካ ደኣ? ሙሴ፣ ኣነ ብዙሕ ግዜ ምሳኻ ኣለኹ፣ ኣብዚ ይርእየካ ኸኣ ኣለኹ። ካብ ትመጽእ ኣትሒዝካ ብዙሕ ሕማቕ ነገር ኣይረኣኹልካን። ብኣኻ ኸኣ ብሓቂ ሕልናይ ተረቲዑ እዩ። ማለት ዝገብሮ ዘለኹ ትፈልጥ ኢኻ፣ ኣይፍቀድን እዩ፣ ግን በቃ ይገብሮ ኣለኹ። ብጣዕሚ ዝኾነ፣ እየ ዘመስግን። እወ። ኖ፣ ደሓን፣ ሽግር የብሉን። ብዝኾነ ግን ክነግረካ ኣሎ። ብምንታይ ከም ተኣሰርካ ፈልጥ እየ፣ ክርስትያን ኢኻ። ግን ምሽ ቀሊል እዩ። ንምንታይ ፈሪምካ ውፃእ ምሽ ይብሉ ከለዉ ፈሪምካ እኮ ክትወፅእ ትኽእል ኢኻ። ተመሲልካ ዝሓወይ፣ እዛ ምፍራም ድበልካያ ቀላል እያ ነይራ። ኣብ ወረቐት ፍርም ፍርም ኣቢልካ ምውፃእ ቀሊል እዩ። ከምቲ ኣነ ቀዲሙ ዝበልኩኹም ግን ንኣምላኸይ በዚ መገዲ እዚ ኣይፈለጥኩን። ብኸምዚ መገዲ ከዓ ኣይተላለኹን ንእግዚኣብሔር። ንሱ ጻድቕ ኣምላኽ እዩ። ኣነ ብዚ ከምዚ ኢለ ትርእየኒ ዘለኻ ብብርትዐይ ብሓይሊ ኣይኮነን። እግዚኣብሔር ስለ ዝረድኣኒ ከምዚ ኢለ ዘለኹ። ስለዚ ንዓኻ ድማ ሓደ ነገር ክምዕደካ፣ ሓደ ነገር ድማ ክመኽረካ ይደሊ። ኣብዚ ምድሪ ምህላውና እቲ እንኮ መገዲ ክርስቶስ ጥራይ እዩ። እቲ ምንጪ ኩሉ ዕረፍቲ እግዚኣብሔር ጥራይ ንሱ በይኑ እዩ። ስለዚ ነዚ ኣምላኽ እዚ ከም ናይ ግሊ መድሕንካ ክትቅበሎ ሕጂ እውን ክመኽረካ ይፈቱ። እቲ መገድን ሓቅን ህይወትን ኣነ ዝበለ ክርስቶስ ኣብዛ ምድሪ ምህላውና ንሱ በይኑ እዩ። ስለዚ ኣጆኻ በርትዕ። እግዚኣብሔር ከዓ ብኩሉ ነገር ክድግፈካን ክረድኣካን እዩ ዝሓወይ። ስለ ኩሉ ነገር ከዓ እግዚኣብሔር ይባርካ። እንታይ ትገብር ኣለኻ ኣብዚ? ያላ ሒዝካ ኢና ሕለፍ። ንዓኻ እኮ እየ። ኣይክእልን እየ። እንታይ ኢልካ? ኣይክእልን እየ። ኣይክእልን እየ። ዋ። ኣታ ሒዝካ ኢና። ያላ ሕለፍ ተስእ ሕለፍ። ኣሃ። ተስእ። ኪድ ሕለፍ። ኣለዎ ዋጋ፣ ዋጋ ይኸፍል እዩ። እታ ብዋጋ ዝተዓደገት ህይወተይ መታን ክትዓቢ ክምቅር ናብራይ፣ ኮፍ ኢለ ክምሃር ኣብ እግሪ ኢየሱሰይ፣ ለካ ኣለዎ ዋጋ ንዓኻ ምስዓበይ። እመንዳ ኣይትፍራህ ምስ በልካኒ፣ ጎደለይ መሊእካ ደው ኣቢልካኒ፣ ትብዓት ወሲኸ ንቕድሚት ስሒብካኒ፣ ለካ ኣለዎ ዋጋ ዓስቢ ዘውህበኒ ኣለዎ ዋጋ። መኽሊት ተቐቢለ መኽሊተይ ከሽርፍ፣ 160/30 ዶባተይ ከስፍሕ፣ ከም ትጉህ ዓቄታይ ብዋዒ ቁሪ ዘይስነፍ፣ ለካ ኣለዎ ዋጋ ኣብ ቅድሚት ዘሰልፍ። እተቐበልክዎ መልእኽተይ ንምፍጻም፣ ወንጌል ጸጋ ኣምላኽ ክምስክር፣ ዝጠዓምክዎ ጣዕሚ ንኹሉ እንክንገር፣ ለካ ኣለዎ ዋጋ የሱስ መድሓኒ ኣለዎ ዋጋ። ምሃብ ይደሊ ኣይኮነን ምቕባል፣ ምምቓል ይደሊ ምዕያይ ድማ ብሓባር። ኣበርትዕ ይብል ምእላይ እውን ንድኹም ኣለዎ ዋጋ። ንብዓት ቃንዛ ኣለዎ ንነፍሲ ወከፍ ምምዓድ፣ እንግድዓ ይሓትት እዩ ምስፋሕ እውን ደረት። ትብዓት ይደሊ እዩ ምሉእ ቆራጽነት፣ ለካ ኣለዎ ዋጋ ንዝተበተነ መጓሰኻ ምእካብ ኣለዎ ዋጋ። ዝተበአት ነፍሲ ኣብ ጉድጋድ ዘብሊ፣ ነንመዓልቲ ኣብ ዙፋን ጸጋ ምዃን ዘድሊ፣ ሰንከልከል ንዝበለ ጽንዓት ባህሊ፣ ለካ ኣለዎ ዋጋ ንኣምላኹ ዝደሊ ኣለዎ ዋጋ። መርዓት ከም መርዓዊ ዝፈሊ፣ ንውሉድ ካብ ወላዲ መንጻሊ፣ የሱስ ዝበሎ ንምግባር ዝደሊ፣ ለካ ኣለዎ ዋጋ ክርስትና እዩ ገድሊ ኣለዎ ዋጋ። ከም ዮሴፍ ዘለኹ።